መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ኬፕካት ክነግረኩም ይደሊ። ሓድሽ ሕጊ ኣውፂኦሞ ዘለዉ ንኩላትና ኣገዳሲት እያ። እዚኣ ቪድዮ እዚኣ ናይ ካልእ ኣፕሊኬሽን ከዓ መወዳእታ ክነግረኩም እየ፣ ብብዝሒ ንጥቀመሉ። And ኣገዳሲ ግን ነቲኦም ቪድዮ ብኬፕካት ኤዲቲንግ ዝገብሩ ወይ ዝሰርሑ ማለት እያ። ኬፕካት ፍቱው እዩ፣ ፍሉጥ እዩ። ምስ ዋና ናይ ኬፕካት ከዓኒ ሓደ ዋና እዩ ዘለዋ። ቲክቶክ፣ ካፕካት ሓደ ዋና እዩ ዘለዎም። እዚ ከዓ ቤይት ዳንስ ሊሚትድ ዝበሃላ ካምፓኒ፣ ኣብ ናይ ቻይና ካምፓኒ ማለት እያ። እቲ ናቶም ሕጊ ከዓ ሕጂ ቀይሮሞ፣ ተርም ኦፍ ሰርቪስ ዝብል ማለት እዩ ብእንግሊዝ። እንታይ ኢኻ ትገብር መሲልካ? በዚ ሓድሽ ሕጊ ወርሒ 6 2025 ካብ ሽዑ እዩ፣ ካብ ዝሓለፈ ወርሒ ማለት እዩ። ክትጥቀመሉ ከለኻ ኬፕካት ፓብሊሽ ክትገብር ከለኻ፣ ፖስት ክትገብር ከለኻ፣ ኤዲቲንግ ናትካ ቪድዮታት ክትገብር ከለኻ፣ ኩሉ እቲ ኣፕሎድ ናትካ ናቶም ማለት እዩ። ከም ድላዮም ክጥቀምሉ ይኽእሉ እዮም። ከም ድማ እንታይ እዮም ከዓ ዝብሉ፣ ሙዚቃ ከዓ ናትካ እንድሕር ዘይኮነ ናትካ ክጥቀመሉ ኣይግብኣካን እዩ ይብሉ ብድብድቡ ማለት እዩ። መብዛሕትና ከዓ ነናትና ሙዚቃ የብልናን፣ ናይ ካልእ ሰብ ሙዚቃ ኢና ንጥቀም። ላይሰንስ ኣለና ድዩ? የብልናን። ግን ኣብ ኬፕካት ስኒ ካብ ዝኾነ ሙዚቃ ዳውንሎድ ጌርካ ኣብቲ ቪድዮኻ ክትእትዎ ትኽእል ኢኻ ምሽ? ሕጂ ኣብቲ ናቶም ኬፕካት ዝብልዎ ዘለዉ ግን ክትጥቀም ኣይፍቀደልካን እዩ። ስለዚ እስኻ ክትጥቀም ከለኻ ናትካ ሪስክ ማለት እዩ። እቲ ቀንዲ ሓደገኛ ዝኾነ ከዓ እቲ ቪድዮታት ከም ናትካ ስለ ዘይርእይዎ ካልኣይ ፓርቲ ከማን ክጥቀመሉ ይፍቀድ እዩ። እሳቶም ክሸጥዎ ይፍቀደሎም እዩ። ዝኾነ ካልእ ካምፓኒ ንቪድዮ ንሬክላም ክትጥቀመሉ ትኽእል እያ። ንዝኾነ ፕሮዳክት ሬክላም ድያ፣ እቲ ገጽካ ክትጥቀመሉ ይፍቀደላ እዩ። እቲ ቪድዮ ናትካ ይጥቀመሉ ይፍቀደላ እዩ። ናይ ደቅኻ ቪድዮታት እንድሕር ኣሎ ክትጥቀመሉ ይፍቀደላ እዩ። ወይ ድማ ሴንሲቲቭ ዳታ እንድሕር ኣሎ፣ ምሻለካ ናይ ፋሚሊ ድዩ ወይ ንሰብ ከማን ጭራሽ ቪድዮታት ክትርእዮ ዘይትደሊ፣ ናትካ ፕራይቨት ዝኾነ፣ ግን እስኻ ከዓ ናትካ ፕራይቨት ወይ ንኻልእ ሰብ ኣብ ፕራይቨት ዘሎ ሰብ ቆራሪፅካ ክትሰደሉ ትደሊ፣ ኣብ ቲክቶክ ግን ክትልጥፎ ዘይትደሊ ቪድዮ፣ እሱ ከማን ኣብ ካፕካት እንድሕር ካቲንግ ጌርካዮ፣ ኤዲቲንግ ጌርካ ክጥቀምሉ ይፍቀደሎም እዩ። ሴንሲቲቭ እንድሕር ኮይኑ ከማን፣ ንኣብነት ጥራሕኻ ድዩ ወትኤቨር ምሻለኩም ሴንሲቲቭ፣ እስኻ ሰብ ክሪኦ ዘይትደሊ፣ እሳቶም ግን ንኻልእ ዝኾነ ክጥቀምሉ ይፍቀደሉ እዩ። ከምኡ ከዓኒ ክትጥቀም ከለኻ ካብ ወርሒ 6 2025 ከዓ፣ የስ፣ ኣነ እዚ ትብልዎ ዘለኹም ስኒ ይቕበሎ ኣለኹ ኢልካ ኢኻ፣ እግሪ ኢልካ ኢኻ ትጥውቕ ኢኻ፣ ኖ፣ ይሓቱኻ እዮም። መብዛሕትኡ ሰብ ግን እቲ ነዊሕ ቴክስት ኣየንብቦን እዩ። እቲ ናትካ ከማን ሪፕሮዲዩስ ክገብርዎ ይኽእሉ እዮም፣ ሓድሽ ክቐያይርዎ ይኽእሉ እዮም ባዕሎም ምስቲ ናትካ ገጽካ ወይ ናይ ደቅኻ ከማን ዝገደደ ከዓኒ ናይ ደቅኻ ቆለውዕ ከለዉ ድዩ ወይ ደሓር ምስ ገበዙ ከማን ስእልታት ወይ ቪድዮታት እንድሕር ኣብኡ ኣሎ፣ እሱ ከማን ክጥቀምሉ ይፍቀደሎም እዩ። ንሳቶም ክሸጥዎ፣ ክልውጥዎ፣ ድላዮም ክገብርዎ ይኽእሉ እዮም። ወይ ካልኣይ ሳልሳይ ኣካል ከማን፣ ሕጂ ንኣብነት እቲ ቪድዮ ዝተጠቐምካሉ፣ እቲ ሙዚቃ ናትካ እንድሕር ዘይነበረ ግን ከዓ፣ ንኣብነት ናይ ኣብርሃም ኣፈወርቂ ተጠቒምካ ወይ ናይ ካልእ ዓበይቲ ደረፍቲ ናይ ማይክል ጃክሰን ተጠቒምካ ንበሎ፣ እስኻ ግን እቲ ላይሰንስ የብልካን፣ ኮፒራይት ስኒ ክስታይ ጌርካ ኣለኻ ማለት እዩ፣ ጌጋ ጌርካ ኣለኻ ማለት እዩ። ምሽዶ እቲ ኮፒራይት ኣይፍቀደልካን እዩ፣ ላይሰንስ የብልካን። ሶ ስለዚ ንዓኻ ክኸሱኻ ይፍቀደሎም እዩ። ሳልሳይ ኣካል እንዳተጠቐመሉ እቲ ቪድዮ፣ እሳቶም ሕጂ ንሬክላም ገለ ይጥቀምሉ። እቲ ተሓታቲ ግን ንስኻ ኢኻ፣ ናባኻ እዮም ዝፅሕፉ፣ እስኻ ኢኻ ክትከፍል ዘለካ ዝኾነ መቕፃዕቲ ዘሎ። እዚ ከዓ እቲ ዘይርድኣካ፣ በቲ ናትካ ኮንቴንት፣ ናትካ ቪድዮታት ይጥቀምሉ ኣለዉ፣ ካልኦት ከዓ ገንዘብ ይገብሩ ኣለዉ ብኡ። ካብቲ ገንዘብ ከዓ ወላ ሓደ ኣይምልከተካን እዩ፣ ናትካ ኣይኮነን እቲ ገንዘብ። እሳቶም እዮም ናቶም ሬክላም ዝጥቀምሉ ብነፃ፣ ወላ ሓደ ክህቡኻ ኣየድልዮምን እዩ፣ ክትሓትት ኣይፍቀደልካን እዩ። ነፃ እዩ ኩሉ። And ኩሉ ከዓ እዚአን ዝብለኩም ዘለኹ ኣብቲ ናቶም terms of service እንድሕር ርኢኻዮ ረጒድ፣ እዚ ከምዚ ቦልድ ገይሮም ፅሒፎም ኣለዉ። መታን ፅባሕ ንኮ እንድሕር ተኸሲስካ፣ ያ፣ ኣብኡ ፅሑፍ ጌርናዮ፣ ብንእሽተይ ከማን ኣይኮናን ፅሒፍናዮ። ኩሉ ሰብ ስኒ ከንብቦ ይግብኦ ነይሩ። ኣግሪ፣ ኦኬ ከይበለ ስኒ ክሪኦ ይግብኦ ነይሩ ክብሉኻ ይኽእሉ እዮም። And ምናልባት ከዓ እንድሕር ሕጂ ንኣብነት ከምዚ ዝበልክዎ ናይ ጥራሕኻ ዝኾነ ስእሊ እንድሕር ከም ገለ ብካልእ ሰብ ተጠቒሞምሉ፣ ካልእ ተጠቒሙሉ፣ እስኻ ከዓ ከቢድ ጭንቀት ጌርካ ወይ ዝኾነ ጸገም ጌርካ ስለ ዘሕፈረካ ንበሎ፣ እቲ ማክሲሙም ዝህቡኻ ከም ካሕሳ ከዓ $50 እዩ። እንድሕር ከምኡ ከምዚ ኣብ ከቢድ ጉዳይ ወዲቕካ፣ በቲ ሴንሲቲቭ ኮንተንት $50 ጥራይ ኢና ንህበካ ኢሎም ከዓ የፍልጡኻ ኣለዉ። ኣሎራ ሓቂ ሓይሽ ኣነ ብዙሕ ኣይተጠቒመላ ኣይፈልጥን እንድየ፣ ተጠቒመሉ ኣለኹ። ሕጂ ደምሲሰዮ ኣለኹ ኣነ ካብቲ ናተይ ኣይፎን። And እስኻትኩም ትገብርዎ ከዓ ክትውስኑ። ግን ፕሊዝ እዚኣ ቪድዮ ንገሩ፣ ያ፣ ዘርግሕዋ ንኻልኦት ክፈልጡ ኸማን። ብርኪ ኣገዳሲ ኣርእስታት እዩ እዚ። ኣብ መወዳእታ ከዓ ኣዶብ ቅድሚ ሕጂ ኣምፅአ ነይረ። እዚ ኣብ ክንዲ ስካን ትገብር፣ እዚኣ ስካን ትብል፣ ኣብቲ ቪድዮ ናተይ ኸማን ኣለኩም፣ ይጥቀመላ እያ ኣነ ኸማን። እሳ ሕጂ ደስ እያ ትብለካ፣ ከምዚ ናይ ብሓቂ ኣብ ኮፒ ሾፕ ስካን ዝገበርካዮ እዩ ዝመስል እቲ ዶኩመንት። ፅቡቅ እያ ኩሉ ትገብረልካ። ግን ኣብኡ ኸማን ኣብዚ ቀረባ ግዜ እቲ ናቶም term of service ቀይሮሞ፣ እቲ ሕግታት ናቶም ማለት እዩ። እሱ ከዓ እንታዮም ዝኾነ ኣብቲ ኣዶብ ትጥቀመሉ፣ ንኤኣይ ናቶም ስኒ ነቲ ኣርቲፊሻል ኢንቴሊጀንት ክመሃር ክጥቀሙሉ ይፍቀደሎም እዩ። ኣይገርመኩምን? ንኣብነት ሕጂ ንኣብነት ኣብኡ ሕጂ ብዙሕ ዶኩመንት ኣሎ ናይ ኣገዳሲ፣ ያ፣ ኣነ ሕጂ ዝገብር ነይረ። ኣብኡ ኸማን ክንጥንቀቕ ኣለና። እቲ ዶኩመንት ክሳብ ክንደይ ሴንሲቲቭ፣ እሳቶም ዝኾነ ዝተጠቐምካሉ፣ በቲ ናቶም፣ እሳቶም ስኒ ክጥቀሙሉ ይኽእሉ እዮም። ሴፍ ይገብርዎ እዮም ማለት እዩ። ኣይድምስስዎን እዮም። እስኻ ኸማን እንድሕር ደምሲስካ ኣይድምስስዎም። ኬፕካት ከዓ ከምኡ። እንድሕር ደምሲስካዮ ኸማን፣ ካብ ወርሒ 6 2025 ዝሰራሕካዮ ቪድዮ፣ እሱ ሕጂ፣ እዚ ኩሉ ሕጊ ኦኬ ኢልካዮም ኣለኻ ማለት እዩ። ከምኡ ከዓ ፌስቡክ and ዋትስኣፕ ካብ ሜታ ማለት እያ፣ ኣዲኤን፣ ኣዞ ካብ ሓደ ካምፓኒ እየን ንሳተን ከማን፣ ፌስቡክ and ዋትስኣፕ፣ ሜታ ከማን ኩሉ እቲ ኣብ ካልእ ቪድዮ ገሊፀዮ ኣለኹ። እሱ ከማን እስኻ ትዛረቦ፣ ትፅሕፍ፣ እስኻ ትሰዶ፣ ያ ነቲ ኤኣይ ክትጥቀመሉ ትኽእል እያ። ብሕልፊ እቲኣ ሰማያዊት እንድሕር ጠዊቕካ እዩ ዝብል፣ ግን ብዘይ ብኣኣ ከማን ይገብርዎ ኾኑ መን ይፈልጥ። ሶ ባይ ፌስቡክ ከዓ ኣውቶማቲክሊ ኩሉ። And even ፌስቡክ ከማን ብኣሞይ እንታይ መፂኒ ንዓይ፣ ኣብቲ እስኻ ኣብ ፌስቡክ ዘይሰቐልካዮ ስእልታት ስኒ ኣብቲ ናትካ ኮምፒውተር ዘሎ ወይ ኣብቲ ናትካ ሞባይል ዘሎ፣ ኣብ ሞባይል እንድዩ፣ ክንፍትሾ ዶ፣ ያ ይፍቀደልና ድዩ ኣብኡ ከማን ክንኣቱ ገለ ዝኾነ ከምኡ መፂኒ ኣሎ። ሜሴጅ ኣይ እዎ ይበልክዎን፣ ግን ይገብርዎ ከማን ይኾኑ ማለት ስኒ። It's very easy እንድሕር እቲ ኣፕሊኬሽን እንታይ እንታይ ዝገብር ኣብቲ ናትካ ኣይፎን ገለ ኣይትፈልጦን ኢኻ ልክዕ። ካብ ኩሉ ናይ ኬፕካት ከዓ ንሰብ ኣሕሪቕዎ ዘሎ እንታይ እዩ? ኬፕካት ብነፃ ክትጥቀመሉ ትኽእል ኢኻ ምሽ? ወይ ብሳብስክሪፕሽን ክትከፍል ትኽእል ኢኻ። ከምዚ ቀጻሊ ወርሓዊ ትኸፍለሉ ፕሮግራም ከዓ ኣለዎም። ብዘየገድስ ኣየናይ ፕሮግራም ከም ዘለካ፣ እቲ ብነፃ ድዩ ወይ እቲ ሳብስክሪፕሽን፣ ኩሉ እቲ ሕጊ ንዕኦም ጠቓሚ እዩ እምበር ንዓኻ ከዓ ጎዳኢ እዩ ከምዚ ዝበልኩ ክሳብ ሕጂ። ስለዚ ኣነ ብናተይ ወገን እንድዒ እንታይ ክትብሉ ንስኻትኩም፣ ኣነ ኣይድግፎን እየ ማለት እዩ። ንኻልእ ሰብ ከዓ ከፍሱ ተፍልጥዎ ተስፋ ይገብር፣ ክተጠንቅቕዎ፣ በርከ ፍትውቲ እያ። ካልእ ኣፕሊኬሽን ኣልተርናቲቭ ኣሎ። እስኻትኩም እንድሕር ትፈልጡ ኮንኩም ኣየናይ እዩ ዝበለጸ ኣፕሊኬሽን ኣብዚ እዋን እዚ ከምዚ ኢታት ዘይብሉ ንቪድዮ ኤዲቲንግ ድማ ከም ኬፕካት ዝመሳሰል ኣብ ታሕቲ ክትጽሕፉለይ ትኽእል ኢኹም። ኣነ ንባዕለይ ሰሚዐ ኣለኹ፣ ዝተፈላለያ ካልኦት ኣለዋ ዘይክፈላ ከማን፣ ግን ኣይጥቀመለን እየ ባዕለይ። ስለዚ እዝን እዝን ተጠቐሙ ክብለኩም ከዓ ከቢድ እዩ፣ ጌጋ ሓበሬታ ከይህበኩም። ኣነ ንባዕለይ ዝኾነ እንድሕር ክጥቀም ጀሚረ ንገርና እንድሕር ኢልኩምኒ ከዓ ከምፃልኩም ይኽእል እየ። ግን ክሳብ ሕጂ ኣየ ወላ ሓደ የብለይን ማለት እዩ። ከምዚ ትርእይዎ ናተይ ቪድዮታት ብዙሕ ካቲንግ ገለ ኣይጥፍኣሉን እየ ግዜ። Thank you. Bye.